ክልተ ሓደሽቲ ሰብ ሓዳር ሳልስቶም ንምስትምቓር ንሓንቲ ሰብ ዘይብላ ደሴት ይኸዱ። ንሳቶም ነፃነት ኢሎም ዝሓሰብዎ ግን ሓድሽ እስር ቤት እዩ ነይሩ። ምኽንያቱ ኣብታ ደሴት ንሳ ማንም ሰብ ዘይቀልዖ ሓያል ምስጢር ተሓዊኡሎ። ቅድሚ ሕጂ ናፍታ ደሴት ዝመፀ ማንም ሰብ ኣይተረፈን። እዚኦም ከ ዕፅኦም እንታይ ይመስለኩም? ፊልምና ዝጅምር ቤት ናሃሪ ዝተባሃሉ ኣብ ቀረባ ግዜ ዝተመርዐዩ ሳልስቶም ንምሕላፍ ኩርልቢች ናብ ትበሃል ደሴት ዝኸዱ ጽምድን እናርአየና እዩ። ናብኡ ሒዝዎም ዝመፀ ሰብኣይ ኣብዚ ውሽጢ 10 መዓልቲ ዝኾነ ሓደጋ እንድሕር ገጢምኩም ብዛ ሳተላይት ስልኪ ደውልለይ ኢሉ ይገድፈሎም። እቶም ክልተ ጽምዲ ግን እተን 10 መዓልቲ በይኖም ከም ዝተማቐርዎን ስለ ዝደለዩ ከም ዝኸይድውልሉ ርግፀኛታት ይኾኑ። ኣብታ ደሴት ብዘይካ ክልቲኦም ሰብ ዝበሃል ስለ ዘየለውን ድላዮም ንኽገብሩ ነፃነት ኣለዎም። ድሕሪ ዝተወሰነ ደቓይቕ ክሕምሱ ናፍቲ ባሕሪ ይኸዱ እሞ ቤቲ ኩሉ ዝገብርዎ ነገር ብካሜራ ኣትቐረጽ። ድሕሪ ዝተወሰነ ጸንሒት ኣብቲ ገምገም ባሕሪ እናተዘናግዑ እንከለዉ ኣናእሽተይ ርጋፅ እግሪ ኣብቲ ሑጻ ይርእዩ እሞ ናይ መን ምዃኖም ይግረሙ። እቲ ርጋፅ እግሪ ናይ መን ምዃኑ ንምፍላጥ እናሰዓብዎ ናፍቲ ጫካ ይኸዱ እሞ ኣብ መንገዲ ይጠፍኦም። ክርድኦም ስለ ዘይከኣለ ግን ንዕኡ ከይተገደሱ ሳለስቶም ንምሕላፍ ናብ ጨዋታ ይምለሱ። ቤቲ ሓዊ ከቃጽሉ ዝኽእሉ ቦታ እንተዳሊ ሃሪ ድማ ዕንጨይቲ ከኣሪ ናፍቲ ውሽጢ ጫካ ይኣቲ። ኣብኡ እውን ብጣዕሚ ዓበይቲ ኣዕጽምቲ ይረኹ። ናይ ኣዕዋፍ ኣይመስሉን፣ ግን ናይ ሰብ ድዮም ናይ እንስሳ እውን ክፍሊ ይከኣለን። ሃንደበት ግን ብድሕሪቱ ዝኾነ ድምፂ ይሰምዕ እሞ ክግምጠል እንከሎ ሰብ ዝበሃል የለን። እናፈርሐ ናብ ቤቲ ይምለስ እሞ ብዛዕባ እቶም ኣዕጽምቲ ይነግራ። ንዝተወሰነ ደቓይቕ ብዛዕባኡ ምስ ኣውግዑ ግን ኣርእስቲ ቀይሮም ብዛዕባ ካሊእ ይዘራረቡ። ክመሽ እንከሎ ናፍታ ዝሰርሕዋ መደቀሲት ቴንዳ ይኣትዩ። ግን ኣብቲ ለይቲ ናብ ደገ ዝተፈለየ ድምፂ ይሰምዑ እሞ ብጣዕሚ ይጭነቑ። ሃሪ እንታይ ከም ዝኾነ ንምርኣይ ላምባዲኑ ሒዙ ይወጽ እሞ ምንም የለን። ናይ ንፋስ ድምፂ ኢለው ድማ ናብ ውሽጢ ዳሱ ኣትዩ ይድቅስ። ግን እቲ ድምፂ ሕጂ እውን ኣይቋረፀን። ሕጂ እውን ንፋስ እዩ ዝኸውን እምበር ሰብ የለን ኢሎም ይድቅሱ እሞ ኣብቲ ዝቕፅል ንግሆ ቤቲ ንሃሪ ንደገ ንኽወፅእ ትነግሮ። ምን ምዃኑ ኣይፍለጥን እምበር ኣብዚ ደሴት ሰብ እኒሄ እዩ። ምኽንያቱ ኩሉ ክዳውንተይ ኣብ ዕንጨይቲ ተሰቒሉኒ ኢላ ንሃሪ ትነግሮ። ግን ከመይ ኢሉ ብዘይክኦም ኣብቲ ደሴት ሰብ ኣይነበረን። ሃሪ ተጨኒቑን ፈሪሑን ኣብቲ ደሴት ሰብ እንተሃልዩ እናተንቀሳቐሰ ምእላሽ ይጅምር። ገለ ሰብ የሸውደናን የፈራርሕናን ኣሎ እምበር እዚ እማ ብዘይ ሰብ ክፍጠር ኣይኽእልን ኢሉ ኣሊሹ ሰብ ዝበሃል ክረክብ ኣይከኣለን። እቲ ቀትር ንሱ ዝበልዕዋ ዓሳ ካሃድኑ ናፍቲ ባሕሪ ይኸዱ እሞ ሃሪ ንንእሽተይ ስሙ ዘለዋ ዓሳ ከም ርጋፅ ይተርፍ። እሳተ ትወግኦ ነይራ ኣብ ፍርቂ ሰዓት ይኽመውት ነይሩ። ቤቲ ግን ብዛዕባ እቲ ዓሳ ኣብ መጽሓፍ ኣንቢያ ስለ ዝነበረት ንኸይረግፃ ነጊራቶ ሕይወት ኣድሒንሃሉ። ዓሳ ኣርዮም ናፍቲ ደሴት ክምለሱ እንከለዉ ኣብቲ ውሽጢ ጫካ ሓያል ናይ ቆልዓ ብኸየት ይሰምዑ። ገለ ሰብ ዝሳቐሉ እዩ ዝመስል። እቲ ድምፂ እናሰምዑ ዝኣረገ ናይ ቀደም ገዛ ይረኽቡ እሞ ናብ ውሽጢ ይኣትዩ። ናብ ውሽጢ እንተኣትዩ እውን ሓንቲ መጽሓፍ ኣብ ጥቓ ዝተቐመጠት ዓራት ኣላ። ሃሪ ብደንቢ ገይሩ ናፍቲ መንደቕ ቀርቢ ኢሉ እንትርኢ ኣብቲ ገዛ ዘሕለፎ ግዜ ዝቖፅር ነበረ እዩ ዝመስል ዝተጫሕጉሩ ምልክታት ይርኢ። ሕልፍ ኢሉ እውን ሓንቲ ቆልዓ ንሓደ ሰብኣይ ብኻራ እናወግአት ዝተሰኣለ ስእሊ ይርኢ እሞ ብጣዕሚ ይድንገጽ። ግልፍታ ሰዓት ንሳ ቤት ንደገ ትጽውዖ እሞ ካሮል ዝብል ዝተጻሕፎ መቓብር ከም ዝረኸበት ተርእዮ። እቲ ምሸት ንሱ ክድቅሱ ናብ ገምገም ክምለሱ እንከለዉ ብዙሓት ዘይተመለሱ ሕቶታት ኣብ ርእሶም ይመጽሎም። እዛ ካሮል ትበሃል ቆልዓ መን እያ? መን ቀቲልዋ? መን ከቐቢርዋ? እቲ ምሸት ንሱ ሃሪ ድራር እናተዳለየ እንከሎ ቤቲ ናብኡ ካብ ዝመፁ ዝቐረፀቶም ምስልታት እናሰሓቐት እናርአየት ትጸንሕ። ግን ሃንደበት ሰሓቓ ካብ ገጻ ይፍለ። ምኽንያቱ ኣብቲ ቪድዮ ደቂሶም እንከለዉ ዝኾነ ሰብ ቀሪፅዎም እኔ። ብኻሊእ ኸይኾን ከዓ ብናይ ባዕልቶም ካሜራ። ቤቲ እዚ ምስ ረአየት ካብ ልባ ደንጊፃ ካብቲ ደሴት ቀጢፎም ንክኸዱ ንሃሪ ተሓቶ። ሃሪ ግን ንኸረጋግዓ እናሞከረ እዚ ገለ ሰብ ክጫወተልና እዩ ዝምክርሎ እምበር ዘፍርሕ ነገር ኣይኮነን። እታ ክትበክዝ ዝሰማዕናያ ቆልዓ መፅያ ኔራስ ተመሊሳ ኸይዳ ማለት እዩ ኢሉ ንቤቲ የረጋግዓ። ቤቲ እውን ቆልዓ ተትህሊ ምፈለጥና ነርና፣ ምኽንያቱ በይናው ዝደሴት እዚ የሚነበረትን ካበይ ደኣ እሞ ኸይዳ ኢላ ንሃሪ ክትሓቶን ከላ ሕጂ እውን ንሱ ከይመለሰ ንኽትረጋግዓን ቁሩ ንኽፀንሑን ይልምና። ሽዑ እውን ናይ በረኻ ሰባት ንኽመስሉ ኣብ ገጾም ብፈሓም ይስእሉ እሞ ኣብቲ ጫካ ይጫወቱ። እናተጫወቱ እንከለዉ ግን እታ ትማሊ ዝረኸብዋ ገዛ ኣብ ካሊእ ቦታ ትጸንሖም። ትማሊ ብኻሊእ ኣንፈት ረኺብናያ ነርና ሎሚ ኸውዚ እንታይ ትገብርላ ኢሎም ንእሽተይ ሓሲቦም ከይተጨነቑ ገዲፎምዋ ይኸዱ። ሃንደበት ግን ሃሪ ናይ ጃልባ ድምፂ ይሰምዕ እሞ ናፍቲ ገምገም እናጎየ ይኸይድ። ኣብ ሓንቲ ጃልባ እውን ክልተ ቋንቋኦም ዘይሰምዖም ሰባት ብመሳርሒ ሻርክ እናቐተሉ ይርኦም።
ዕጡቓት ስለ ዝረአዮምን ምስኦም ዝኾነ ችግር ንኸይፍጠር ፈሪሑ ናብ መድህር ራሶም ይመለሱ። ግን ክድቅሱ ናብ ውሽጢ መህረሲኦም ከኣትዩ እንከለዉ ነገራት ክፍትሕሉ ይከኣለን። መን ዝጫወተልና ኣሎ ኢሉ እናሓሰበ እንከሎ እንደገና እቲ ናይ ትማሊ ድምፂ ኣብ ደገ ይሰምዕዎ። ወፂኦም ክእልሹ እንከለዉ ግን ዝርአ ሰብ የለን። ኣብቲ ጫካ ናይ በኺያት ድምፂ እንትሰምዑ ሃሪ መን ምዃኑ ርኤ ክመጽእ ኢልዋ ንቤቲ ይኸይድ። ቤቲ ግን በይና ንምትራፍ ኣመና ስለ ዝፈርሐት እናጎየት ትስዕቦ። ሕጂ እውን ናብታ 2 መዓልቲ ዝረአየዋ ኣረጊት ገዛ ይበጽሑ። ኣብ ውሽጢ ከኣትዩ እንከለዉ ግን ዋላ ሓደ ሰብ የለን። ግንታኡ ነበረት መጽሓፍ ሰብ ዘንብባ ነበረያ ትመስል ተኸፊታ ትጸንሖም። ቤቲ እውን ቀትሪ ዝረአየቶ ናይ ካሮል መቓብር ሓንቲ ዓባይ ቀያሕ እምኒ ተወሲኻታ ትጸንሓ። እቲ ገዛ ናይቶም 2 ሻርክ ዝቐትሉ ነበረ ሰባት እዩ ዝኸውን። እዚ ቦታ እውን ንሶም ዝኾኖም መዓራርዮም ወይሎም ናብ መደቀሲኦም ይምለሱ። እታ ለይቲ ንሳ በጥቓና ዝሓልፍ ነገር ንምርኣይ ኣብ ደገ ንደቅስ ኢሉ ንቤቲ እምና እሞ ኣብኡ ደቂሶም ይሓድሩ። ግን እታ ለይቲ ምንም ነገር ከየጋጠሞም ተሓልፍ እሞ ንግሆ ኮይኑ ፀሓይ ትወፅእ። ግን ንግሆ ቤቲ ካብ ደቃሳ ክትስእን ከላ ብጨካን መንገዲ ዝተቐተላ ዓሳታት ኣብ ጥቓኣ ተንጠልጢላ ትርአን። ቤቲ ካብዚ ንላዕሊ ዓቕሊ ከምዘይብላ ነጊራ ንሃሪ ንኽኸዱ ትልምኖ። ሃሪ ግን ኣመና ፈርሕ ስለ ዝጀመረ ንኽኸይድ ይስማዕማዕ እሞ እታ ሳተላይት ስልኪ ኣበየላ ኢሉ ይሓታ። እቶም 2 ሰባት ከይሰርቑና ይተርፉን ኢሎም ርግፀኛታት ኮይኖም ክሓትዎም ይኸዱ። ሃሪ ርኢኹምዋ ዶ ኢሉ ክሓቶም ይሞክር። እዞም 2 ሰባት ግን እንግሊሽ ብስሙ እዮም ዝፈልጥዎ እምበር ፈጺሞም ኣይሰምዑን። ንኽሕግዝዎም ክሓቶም እንከሎውን ኣብ ክንድኡ ሓደ ካብቶም 2 ወዳት ንቤቲ ይላኸፍዋ። ሃሪ ተናዲዱ የጥቅዖ እሞ ቤቲ ትባእሲ ጠጥዎ ኣቢላ ሒዛ ተኸፍቲ ቦታ ትርሕቕ። ክምለሱ እንከለውን ብርግጽ እዞም 2 ሰባት እዮም ሳተላይት ስልክና ሰሪቖምና ኢሎም ርግፀኛታት ይኾኑ። ድሕሪ ዝተወሰኑ ሰዓታት እቶም 2 ሃደንቲ ኣብቲ ቦታ ከምዘየለዉ ርግፀኛታት ምስ ኮኑ ናብ ምድቃሶም ይኸዱ እሞ ንብረቶም ቀስ ኣቢሎም ይፈትሹ። ግን እታ ሳተላይት ስልኪ ኣብ ኮነ ቦታ ክረኽቦ ኣይከኣሉን። ሃሪ ጽንሕ ኢሉ ናብ ጃልቦኦም ቀስ ኢለ ክኸይድ እሞ እታ ሮድዮም ተጠቒመ ክጽውዖ ክሙክር ኢሉ ይሓታ። እቲ ቦታ ጸጥ ከም ዝበለ ርግፀኛ ምስ ኮነ ሓሚሱ ናብታ ጃልባ ይስቀል እሞ ሮድዮ ክጥቀም ይሙክር። ግን ክሰርሐሉ ኣይከኣለን። ኣብታ ሰዓት ንሳ እውን እቶም 2 ሰባት ይመፁ እሞ ርእሱ ወቂዖም እውን የስሕትዎ። እቲ ምሸት ንሱ ንኽልቲኦም ኣሲሮም ሃሪ ምንም ክገበረ ዘይኽእለሉ መንገዲ ተኣሲሩ እንከሎ ንቤቲ ከጋፍዕዋ ይጅምሩ። ሓንደበት ግን ካብቲ ጫካ ኣንፈት ናይ ዝጎይ ሰብ ድምፂ ይሰምዑ። እቶም 2 ሰባት እውን ዝኾነ ሰብ ይከታተሎም ከም ዘሎ ጠርጢሮም ክሪኡ ናብቲ ቦታ ይኸዱ። ሃሪ እቲ ዓድል ተጠቒሙ ካብቲ ተኣሲሩ ዝነበረ ይወፅእ እሞ ንቤቲ እውን ይፈትሓ። ሓንደበት ግን ካብቲ ጫካ ገጽ ሓያል ናይ ተኹሲ ድምፂ ይሰምዑ። እንታይ ምዃኑ ንምርኣይ እናጎዩ እንትኸዱ እቶም 2 ሰባት ሓደ ተጎዲኡ ሓደ ተሸኪሞ ናብ ጃልቦኦም ተሰቒሎም ብፍጥነት እንትኸዱ ይርእዎም። ኣብቲ ዝቕፅል ንግሆ ቤቲ ንጥብጣብ ደም እናሰዓበት ናብታ ናይ ቀደም ገዛ ትኸይድ። ኣብ ውሽጢ እቲ ገዛ እታ ኩሉ ግዜ ተኸፊታ ትጸንሕ መጽሓፍ ትሪኣ እሞ ምንባብ ትጅምር። ድሕሪ ዝተወሰኑ ደቓይቕ እውን ሃሪ መጻ እሞ ኣብቲ መጽሓፍ ዘንበበቶ ኩሉ ነገር ትነግሮ። እዚ መጽሓፍ ዝተጻሕፈ ኣብዚ ገዛ ብዝነብር ነበረ ጂን ዝተባሃለ ሰብ እዩ። ዝኾነ ግዜ እውን ካሮል እትበሃል ኣብቲ ደሴት እትነብር ጓል ነይራ። ሓደ ግዜ እውን መርዛማ ተመኒ ነኽሳ እሞ ዝሕግዛ ሰብ ስለ ዝነበረ ንመዓልታት እናተሳቐየት ትጸንሕ። ሓገዝ እናሓተተት እውን ናብቲ ደሴት ንኽዘናግዑ ዝመፁ ብዙሓት ወዳት ትረክብ እሞ ሓገዞም ክጥይቖም እንከላ ዓቕሚ ከምዘይብላ ሪኦም ብጭካኔ ይጋሰስዋ። ናቱ ውፅኢት ኮይኑ እውን ኣብ ሰዓታት ትመውት እሞ ሬሳኣ ኣብቲ ሕጂ ተቐቢርዎ እኒአ ቦታ ቀቢሮምዎ። ይኹን ደኣ እምበር ነብሳ ብሰላም ስለዘይዓረፈት ኣብቲ ደሴት እናተንቀሳቐሰትን ናብኡ ዝመፁ ሰባት እናቐተለትን ኣብኡ ከም ዘላ ተጻሒፉ ኣብቲ መጽሓፍ ትርኢ። ጂን ንካሮል ዝርአያ ናይ መጀመርያ ሰብ ነይሩ። ኩሉ ታሪኻውን ብደንቢ ገይሩ ስለ ዝተረድኦ ኣብቲ መጽሓፍ ጽሒፉ ገዲፍዎ። ሃሪ ግን እዚ ኩሉ ናይ ልቢ ወለድ ታሪክ ኮይኑ ስለ ዝተሰምዖ ሲሒቕዎ ናብቲ ገምገም ባሕሪ ኸይዱ ሙዚቃ ምስማዕ ይጅምር። ቤቱ እውን ጻዕዱ እማን ትእክብ እሞ ከም ናይ ክብሪ ምልክት ኣብ ናይ ካሮል መቓብር ተቕምጦም። ሓንደበት ግን ኣብ ውሽጢ ገዛ ናይ ዝክሰብ ድምፂ ትሰምዕ። ንዝተወሰነ ግዜ ፈሪሓ ጠጠው ትብል እሞ ምን ምዃኑ ንምርኣይ ናብ ውሽጢ ተኣቲ። እቲ ወገን ሃሪ ኣብቲ ገምገም ሙዚቃ እናሰምዐ እንከሎ ብድሕሪቱ ዝንቀሳቐስ ጽላሎት ንርኢ። ክግምጠል እንከሎ ግን ዝነበረ እምበር ደኣ እምበር ኣብኡ ይጸንሐን። እቲ ምሸት ንሱ ቤቲ ናይ ካሮል መንፈስ ናይ ባሕቂ እዩ ኣብዚ ደሴት እውን ከም ዝንቀሳቐስሎ ይኣምን እየ ኢላ ንሃሪ ትነግሮ። ሃሪ ግን ከኣምና ኣይደልየን። ናይ ሓቂ ተትኸውን ናብዚ ደሴት ዝመፀ ኩሉ ተቐተለ ሓቂ ይበሃል ነይሩ። ንምንታይ ዘይቀተለት ናይዱ ንቤቲ ይሓታ። ቤቲ ግን እቲ ሕቶ ሶ ክትምልስ ኣይከኣለትን። ምክንያቱ ንባዕላ እውን ኣይትፈልጥን። እቲ ለይቲ ንሱ ኣቂሶም እንከለዉ ኣብ ጥቕኦም ዝንቀሳቐስ ሰብ ከም ዘሎ ንርኢ። ግን ሃሪ ድምፂ ሰሚዑ ክትስእ እንከሎ ከምቲ ኩሉ ግዜ ዝሪኦ ነገር የለን። ኣብቲ ደሴት እዚ እናተፈጠረ 7 መዓልታት ይሓልፉ። ቤቲ እውን ካብቲ ቆፃፀሮ ብርኪ ንላዕሊ ስለ ዝኾና ካብቲ ደሴት ዝገበሩ ገይሮም ንኽኸዱ ንሃሪ ትልምኖ። ኣብታ ሰዓት ንሳ ግን ኣየር ብልዕሊኦም ክትሓልፍ ትርኢ እሞ እዚ መንገዲ እዚ ኣየር ዝመላለሳሉ እየን ማለት እዩ።
قطفنا حوغنا ندلنا إلى عنجيت مئكاو تجمر هارون أفتجاك عنجيتنا أرين كلو كافتا زارجت جزا نتا ساتلايت سلكي إنها تصوع الدمسي سمع هارون تجرمو أتو ما خفتمو ناوش تنتأتي نتا ساتلايت سلكي أو خفي ليرئة نتا سلكي كاستغمت أهلو الإلو نا أزني جرامو هلو إلي حتد جن من ما يسمعن أو كنت ملسي بتعم ناس تقنززلات مثل قلعة حيال أويات راح يسمع بتعم سلز فرح جنهاري اتصل كنا مريتي دريامو تسبر جن السخية أغلو اتصل تسيران كلاون أمريت متوعة تجمر فرحاتو ناو دنجاز أنشنكن قيارن كلو هندوت حنتو قالو كلم إدوي لاين رئي زي آيا أزخلو زوج على لو كارول حد سجع خيالتون أب إذا حزاتو بزنورت بليح كارا نهار دقاقي مواجي أتقتلو جين أفتمت حفظ إحفظ قدو فلوم تاريخ حق أيو نازاد سيد زمت أخلو موت راح يمترشتو بتوجن بيتي انتاي كم استفدت أرس لزي فلتقت ملؤ معلتي انت أي تختأكوتو علمو مشت هارغي تملسا مسوع على نخط إلوشون أفتج أكاد خيد نقلشت انكلاون نفتانا كدم قزات فتحمو أفتري ساعة زفرحنا قريت النح كم انتاي مخانو زي تفلت أزنتوت أودم ترقمو لعل قنعتو للا هاري تقتيلو تنتلتيلو تريقو دنقاتن فرحن تدراريوا هنا سحيتات ودق أزغط الجو خطسن كلا أنا كارول مقابر جوني دك إساخم زحدرت تفلت كن حجي اتتمال زرقيتو دمن نهار الريسان كم زين ورقيت السويرني بوشت أجن هارخم زموتن كافتا دسيت كالتفات زيوتيا نساون مترشعة كم ناتخم زخون بدن بتفلت يا ناقويت نافت جمجم تملس مو نافت أكيواتو زنورت انجيتي حاو تندد أفت ساعات السجن إنها تنكساقست حدش تستوقعتو كل التمقابر ترئي تحنتي برقص ناي هارئة تحنتي جن ببيت استداليتها تمثل إذا مسرقيت بيتي بفرحات ناقويت نافت بحري تخيد برحقت جن أولعلت مايدو زوالة سو ترقمو ناو ناقويت كتكيد كتل نتامر زام عسا نكيف فلت اتبعلات رقصة اتمرزي نفسو نتاخوتن انكالو اتحادة جيزة كارول استسمعك أنزانا تسمعا ناقويت نافت جمجم تملس اتك أنزا لعل عقما سلزنورة بيتي بزي مقرات توكي كارولون برحقت دويلا دمسخي يسمعت نبيت تريقا كوم إلو فرق ساعات يحلف مو بيتي أفتانا يمتقرشات تنفاسا أفتدسيت مسار زحلفوتهم طبقات توستاتات يمتسوا كأسيلو دمس أنا قنسي خيدمو يمتقرشات تنفاسات تنفس أفتدسيت عزرت معلتات مسحلفو جاكسون كم تقال زاتي اللوم نغوص دومي ماتق أفتدسيت مسفت صحيقن نوروتهم ترحيو تأكيو تانيحو نبيت نهارن أوزا ألشا أليشو كرخو ميكالن هج أنيقو أفتج أكان ألشا يتانيحمو إتانايك أدم غزايرخا ناوشت خاطن كلون إتحاد جيزة جينز صحافة مصحف أو أتقدمات تانحو እቱ መጽሐፍ እናገማጠለና አንበበን ከሎ ግን ብድሕሪኡ ደው ዝበለ ሰብ ከም ዘሎ ይስምዖ እታ ደው ኢላንያ ሰብ ግን ካሮ ዘይኮነት ቤትያ ሓንቲ ቃል ከየውፀውን ካብቲ ቦታ ምሳ ኣይስወር ሕጂ ናይ ቤት መንፈስ ንካሮል ተኪኣ ኣብቲ ደሴትያ ተዓፅዕና ናይ ካሮል ቃንዛ ከመይ ከም ዝነበረ ዝተረድኦ ሰብ ቤት ጥራሕያ ነይራ ኩሉ ግዜ እውን ጻዕዳ እማን ኣምፅያ ኣብ መቃብራ እናቕመጠት ክብሪ ተሪኣ ስለ ዝነበረት ንቤተይ ቀተለታን ቤቲ ብናይ ባዕላ ጊጋያ ሞታ ምንታ መርዛ ማዓሳ ተዘይትረግፃ ኣብ ሞተት ነይራ ናይ ካሮልን ናይ ቤትን መቃብር ጎኒ ንጎኒ ብሓደ ተሰሊፉ እናረኣናዮ እውን ፊልምና ይውዳእ ፈቲኹም ኣትኩም ተስፋ ይገብር ንቻናልና ሓደሽቲ ኮይንኩም ሳብስክራይብ እዚ ቪድዮ ድማ ላይክ ኢልኩም ሕለፉ ሓሳብ ርኢቶኹም ኮመንት ግደፉ ላይ ደጊምና ክሳብ ንራኸብ ሰናይ ጻንሒት